ሰላም ዝኸበርኩም ተኸታተልቲ ዛራ ፍልጠት ከመይ ትጸንሑ ንሎሚ ብዛዕባ ፊት ንፊት ዝተፋጠጡ ሩስያዊ ሚግ 35ን ኣሜሪካዊ ኤፍ 35ን ዝድህስስ መደብ ሒዝና ናባኹም ቀሪብና ኣለና። ክሳብ ፍጻመ መደብና ምሳና ክትጸንሑ ብኽብር ንዕድም። ብተወሳኺ ነዚ ቻነል ሓደስቲ ዝኾንኩም ሳብስክራይብ ክትገብሮ ብትሕትና ነዘኻኽረኩም። ኣብዚ እዋን ናይ ዓለም ክልተ ሓያላን ክሳብ ክሳድ ንክሳድ ክተሓናነቑ ቀይሕ መስመር ኣስሚሮም ነተቐዳመይቲ ተኽሲ ወይ ስጉምቲ መን ወሰደ ኣብ መፅብባዮም ዝርከቡ። እቲ ቀይሕ መስመር ኣብ ምብራቕ ኤውሮጳ ኣብ መሬት ዩክሬይን ተሰሚሩ ዝርከብ። ኣሜሪካ 100,000 ዝኣክል ሰራዊታን ኤፍ 35 ዝተባሃለ ነፋሪት ውግን ኣብ ምብራቕ ኤውሮጳ ኣስፊራ ከም ዘላ እዩ ዝሕበር። እዚ ኔቶ ናብቲ ከባቢ ዘፀግዖ ሰራዊት ብዘይምጥቕላል እዩ። ኪዳን ሰሜን ኣትላንቲክ ኔቶ ኣብ ኤውሮጳ ክሳብ 3,000 ወተሃደራት ኣብ ተጠንቀቕ ክፀንሑ ምግባር እውን ዝርስዕ ኣይኮነን። ኣሜሪካ ኣብ ምብራቕ ኤውሮጳ ዘስፈረቶ ሰራዊት ንሩስያ ሓደ ካብቲ ድቃስ ክልእዋ ዘሎ ጉዳያት ከም ዝኾነ እዩ ዝንገር። በዚ ድማ ሩስያ ከም ግብረ መልሲ ናይ ዚኤፍ 35 ዝተባሃለ ናይ ኣሜሪካ ናይ ውግእ ነፋሪት ሚግ 35 ዝተባሃለ ኣፅዋራ ወሲኻ ካልኦት ፀረ ነፈርቲ ዝኾኑ መሳርሒታት ኣዋሃይዳ ኣብ ዶባታት ፀሚዳቶም ከም ዘላ እዩ ዝሕበር። ኣብ ምብራቕ ኤውሮጳ ኣብዚ ሰዓት እዚ ኤፍ 35 ናይ ኣሜሪካን ሚግ 35 ናይ ሩስያን ተፋጢጦም ከም ዝርከብ እዩ ብተንተንቲ ዝግለጽ። ዝኸበርኩም ተኸታተልቲ ናይዞም ናይ መጠረሻ ናይ ቴክኖሎጂ ውፅኢት ዝኾኑን ኣብ ኢድ እዘን ሓያላት ሃገራን ጥራሕ ዝርከቡ ክልተ ጉጅለታት ብቕዓትን ሓደ ነቲ ካልእ ዘለዎ ምብልላፅን ዘኽፍልዎ ዋጋን ትንተና ሒዝናልኩም ቀሪብና ኣለና። ናይ ሩስያ ሚግ 35 ናይ ቀረባ ግዜ ፍርያት ወተሃደራዊ ኢንዱስትሪ ተሃገር ኮይኑ ሓደ ገዚእኻ ንምዕጣቕ ክሳብ 35 ሚሊዮን ዶላር ከም ዝሓትት እዩ ዝንገር። ኬኣርዲ 35ኤምኬ ኣፍተር በርኒንግ ዝተባሃሉ ክልተ ሞተረታት ዝተገጥሙሉ ዝተዋግአ ጀት 65476 ኪሎ ግራም ጠቕላላ ክብደት ተሰኪሙ 122 ሜትሮ ካብ መሬት ድሕሪ ምልዓሉ 2556 ኪሎ ሜትር ኣብ ሰዓት ክሕንበብ ከሎ ምስክሩ ክኸውን ዝኽእል ንፋስ እምበር ወዲ ሰብ ክኸውን ከም ዘይክእል እዩ ዝንገር። እቲ ብዕቤቱ ኣዝዩ ገዚፍ ዝኾነ ናይ ነዳዲ መኽዘኑ 55 መልአ ኣብ ሓደ በረራ 3100 ኪሎ ሜትር ምሕንባብ ዝኽእል ኮይኑ ተልእኾ ኣይተዛዘመን። ኣብ ሰማይ ፅናሕ እንተዘይኮይኑ ድማ ናብቲ ዘለኻዮ ተወሳኺ ነዳዲ ክንልእኸልካይና ዝብል ኣዛዚ ምስ ዝመፅእ ድማ ክሳብ 4500 ኪሎ ሜትር ኣብ ስራሕ ክፀንሕ ዝኽእል እዩ። እዚ ናይ ሩስያ ተዋግአ ጀት ኣሽንኳይዶ ክበርር ክትሪኦ ስሙውን ክፅዋዕ እንከሎ ዘበርግግ እዩ ክብሃል ስቕ ኢልካ ኣይኮነን። ፈጣሪ እንተዘይፈሪሕካ ኣብ ውሽጢ 160 ኪሎ ሜትር ናብ ኣየር ፀላእትን ክሳብ 300 ኪሎ ሜትር ዝንቀሳቀሱ መራኽብን ተወንጫፍ ሰዲዱ ናብ ሓመድ ናይ ምቕያር ብቕዓት ዝተላበሰ እዩ። ካልእ ተሪፉ ምስ ሚግ 35 ብብቕዓትን ሓይልን ክወዳደር ይኽእል እየ ዝብል ነፋሪት ውግእ ምስ ዝርከብ እውን ብዙሕ ዘጨንቕ ኣይኮነን። ኬኤች 31ኤ ዝበሃል ፀረ ሚሳይል ካብታ ነፋሪት ተወርዊሩ ደበና ፈናጢሱ ቁልቁለት ክንቆት እዩ ዝረአ። ኣብ ከምዚ ኩነታት ዋላ እውን ናይ ፀላእ ራዳር ተቀዳዲሙ ርእይዎ ብትንትን ከብሎ ይፈትን እምበር ካብ ሚግ 35 ኬኤች 31ኤ ፀረ ሚሳይል ናይ ምምላጥ ዕድል ግን ኣዝዩ ዝፀበበ ክኸውን እዩ ዝረአ። ኣብ ከምዚ ኩነታት ነዚ ናይ ውግእ ነፋሪት ሃሪሙ ናይ ምውዳቕ ክእለትን ብቕዓትን ዘይተላበሰ ኣፅዋር ምዝኸውን ድማ እቲ መቐናቐንቲ ክልተ ኣማራፅታት ክህልዎ እዩ ዝረአ። እዚ ስሚዒታዊ ኮይነ ምዘይትንከፍ ክወዳደር ፈቲነ ሞስኮ ይቕረበልለይ ምባል ወይ ድማ ፈተውትን ቤተሰብን ተሰናቢትካ መስዋእት ምዃን እዩ። ካብዚ ኩሉ ጥፍኣት ከምልጥ ወይ ኢደይ ኣይሂብን ዝበለ ፀላእ ምስ ዝርከብ ድማ ሚግ 35 ኬኤች 21ቲ ዝበሃል ሚሳይል ክሳብ መደቀሲኦም ብምኻድ በዚ ኺዱ በዚ ስለኹ እንዳተባሃሉ ዝኸዱ ካብ 500 ኬኣር ኣርቲቢ ቦምባታት ክሳብ ሞት ከጋጭዎም እዩ ዝረአ። ካብዚ ግዜ ንድሓር ብዛዕባ ፀላኢ ትሰምዖ ነገር ተሃሊ ሩስያ ንፀላኢ ብሚግ 35 ሓመድ ገይርዎ ዝብል ዛዕባ ዝኸውን ዜና ጥራሕ እዩ። እዚ ተዋግአ ጀት ዝምባር ምስ ኣሜሪካዊ ኤፍ 35 ተሓናኒቑ ተፋጢጡ ይርከብ። ንምዃኑ ኤፍ 35 ዝተባሃለ እዚ ስራሓት ኣሜሪካ ዝኾነ ነፋሪት ውግእ ኸ እንታይ ዓይነት ብቕዓትን ዓቕምና ኣለዎ ዝብል ክንምልከት ፅቡቅ ይመስል። ኣብዚ ዓለምና ካብ ሓደ ክልተ ዓለም ለኻውያን ውግኣት ዝተኻየዱ እኳ እንትኾኑ ቁፅሮም ክንዲዝኢልካ ክጠቕሶም ዘይከኣሉ ኣከባብያዊ ብቕዓትን ሓይልን ምልካዕ ዘምፆም ውግኣት ኣብ መዝገብ ታሪክ ተሰፊሮም ዳግማይ ከይናኸሱ ክገብር ዝኽእል ትምህርቲ ዝወሰደት ኣይትመስልን እያ። ወይ እውን ፈሊጡ ዝደቀሰ ነቕኒቕካዮ ናይ ሰምዕ ከም ዝበሃል ትኩረታ ኣብ ገንዘብ ጥራሕ ኮይኑ ብዛዕባ እቲ ብኩናት ዝሃለቐ ቁፅሪ ህዝቢ ዓለም ከምዘይሰምዐት ክትሓልፎ እያ ትፍትን ዘላ። ኣሜሪካ ነዚ ኤፍ 35 ዝተባሃለ ነፋሪት ውግእ ኣብ ኣፍ ደገን ዳማት ወሲዳ ክትፈኻኸረሉያ ትረአ ዘላ። ሩስያ ድምፂ ዝጀት ምስማዓ ብዙሕ ዝተረበሸት እያ ትመስል። ከም ውፅኢት እቲ ኩነታት ድማ ኣሜሪካ ሓንቲ ስጉምቲ ክትንቀሳቀስ ከምዘይትኽእል ክገብረ ዓቕሚ ዘለዎ ዝበለቶ ሚግ 35 ካብ መኽዘና ኣውፅያ ወለዊላ ናብ ስራሕ ክኣትያ ኣዚዛ ዘላ።
ኣብዝዋን ኣብ ዝኾነ ኩርና ዓለም ዝርከቡ መንግስትታት ካብ ኩናት ዝውልዕ ኩነታት ሓደ ስጉምቲ ርሒቖም እንተኮይኖም እዮም ኣብ ሓደ መንበሪ ቤት ዘቃፀለ ሓዊ ጎረቤት ከም ዘይተንከፈ ከምዘይሓድር ኣብ ሓደ ከባቢ ወይ ዞባ ዝውላዕ ኩናት ድማ ነቲ ጎረቤት ከምኡ ውን ስግር ዘለዎ ሃገራት እንዳበለ ኣህጉርን ዓለምን ክበፅሕ ዝኽእል እዩ እቲ ዝያዳ ካልእ ዘሕዝን ኩነታት ድማ ቁፅረን ቀሊል ዘይበሃላ መንግስትታት ምስ ዝውረራ ኣይኮነን ነቲ ዝመፀን ወራር ክምክታ ነቲ ሰራዊት ክዋግኣሉ ዘኽእለን ዕጥቅታት ዝዓጠቓ ብዘይምዃነን እዩ እዚ ብደሚቕ ዝተፃሓፈ ዝደመቐ ሓቂ ኮይኑ ግን ከም ኣሜሪካ ዝኣመሰሉ ሓያላን ሃገራት ድንገት ካብ ካልእ ሓይሊ ወይ መንግስቲ ኩናት ወይ ወራር ምስ ዝኽፈቶም ከም ካልእ ሃገራት በቃ ተቐዲምና ወይ ኣይተዳለናን እዚ ወይ እውን እቲ የብልናን እንዳበሉ ርእሶም ዝደፉ ይኮኖን ከም F-35 ዝኣመሰሉ ኣዝዮም ዝተራቐቑ ጀታትን ነፈርትን ናብቲ ኩናት ዝካየደሉ ዝተመርፀ ግንባራት ምልኣኽ ጥራሕ ይፅበየን ካብዚ ንድሓር ዘሎ ስራሓት እቲ ሞት ጥራሕ ከስዕብ ዝኽእል ናይቲ ኣብራርን ናይታ ነፋሪት ስራሕን ጥራሕ እዩ እዚ ብሓደ ሞተርን ብሓደ ኣብራርን ዝሕንበብ ነፋሪት ውግእ ካብ ጎማ ተበጊስካ ክሳብ ላዕሊ ምዝዕቀን 4.38 ሜትር ይበፅሕ 15.7 ሜትር ዝንውሓቱ ሽምጡ ድማ 6.86 ሜትር ዝነውሕ ክንፊ ዝተዓጀበ እዩ ብተወሳኺ ክብደቱ ድማ ክሳብ 31,753 ኪሎግራም ክበፅሕ ከም ዝኽእል እዩ ዝንገር እዚ ኩሉ ዝተጠቕሰ እንዳፈለጠ ወይ ድማ መኻር ዓርኪ ዘይብሉን እስኪ ህዲ ኢልና ንረዳዳእ ዝብል ሰብ ዝሰኣነን ሓይሊ ምስ ናይ ኣሜሪካ F-35 ጀት ክፈታተን እየ ዝብል ጸላእ ምስ ዝርከብ 1200 ኪሎ ሜትር ኣብ ሰዓት በሪሩ ብናይ ርሑቕ መቆፃፀሪ ዝቆፃፀሩ ጨካናት ቦምባታት ወይ እውን ኣብ ናይ ኣየር ውግእ ዝውዕሉ ሚሳይላት ሽሻዩ ክገብሮም እዩ ዝረአ ናይ ሩስያ ስራሓት ሚግ 35 ይኹን ናይ ኣሜሪካ F-35 ተዋጋኢ ጀት ዝዓጠቕዎ ሃይፐርሶኒክ ሚሳይል እዮም ቅድሚ ሕጂ ብዛዕባ ናይ ሃይፐርሶኒክ ሚሳይል ብተደጋጋሚ ዝተዛረብናሉ ብምዃኑ ንሎሚ ኣብ ናይ ኣሜሪካ F-35 ዝርከብ AM-120 ዝተባህለ ሃይፐርሶኒክ ሚሳይል ጥራሕ ከነድህብ ተመራፂ ይኸውን ኣብዚ ወቅቲ ንማእከላይ ርሕቀት ናይ ኣየር ውግኣት ብሃይፐርሶኒክ ፍጥነት ዝሕንበቡ ጸላይ ዕረፍቲ ብምስኣን ዝፍለጡ ምሕረት ዘይሂቡን ሚሳይላት ኣብ ቅድሚት ዝስራዕ ከም ዝኾነ እዩ ዝንገር ኣሎ ኣብዚ ሕጂ ሰዓት ብቐንዱ ኣሜሪካ ካናዳን ሽወደንን ካልኦት ብርክ ዝበለ ሃገራትን ኣብ ወተሃደራዊ ኣሰላልፍአን ፊተውራሪ ዝብል መፀውዒ ስም ከም ዝሃቦ እዩ ዝግለጽ ኣብ ውሽጢ 180 ኪሎ ሜትር ዝርከብ ዝኾነ ዓይነት ዕላማ ናይዚ ሚሳይል ግዳይ ኮይኑ ብቕልጡፍ ናብ ሓመድ ክቕይር ዘኽእሎ ዝተፈለየ ብቕዓትን ሓይልን ዝተዓጠቐ ከም ዝኾነ እዩ ዝንገር ኣሎ እዚ ንብዙሓት ናይ ጸላእ ኣፅወራት ግዳይ ዝገበረ ነፋሪት ብብዙሓት ሃገራት ተፈራሕቲ ምስ ዝበሃሉ ዝስራዕ እዩ ብርግጽ ኣብ ሰዓት 1236 ኪሎ ሜትር ምስ ዝበረር ብራደር ካብ ዝምራሕ ካብ ናይ ማእከላይ ርሕቀት ሚሳይል መጥቃዕቲ ምምላጥ ዝከኣሎ ዝኾነ ዓይነት ኣፅዋር ክሳብ ሕጂ ኣይተሰርሐን ወይ እውን ዕላዊ ይኮነን እዩ ዝበሃል በዚ ብተወሳኺ ብዕቱብ ዝተዳለወ ክደፍረኒ ዝኽእል ኣሎ ኣይብልን ዓፀፌታ ዝመስል ረቂቕ ፀረ ሚሳይል ዘይብሉ ጸላይ ምናልባት ብዛዕባ እዚ ሚሳይል ዝሰምዐ ዓፅምቱ ድሕሪ ምስባሩ ወይ እውን ኩሉ ነገር ካብ ምንባር ናብ ዘይምንባር ድሕሪ ምስግጋሩ ከይኮነ ኣይተርፍን እዩ ወላ እኳ ኣሜሪካውያን ነዚ ነፋሪት ውግእ ቅድሚ 30 ዓመታት ሰሪሖም ናብ ውግእ ዘእተውዎ እንትኾኑ ካብ ግዜ ናብ ግዜ ኣዝዩ ዝተለዋወጠን ኣብ ዝተራቐቑ ውግኣት ብቕዓቱን ዓቕሙን ክፍተን በብግዜኡ ብዝተፈላለዩ ምምሕያሻት እንዳተገብረሉ ኣብዚ በፂሕናዮ ዘለና ዘመን ይበፂሑ እዚ ስራሓት ኣሜሪካ ዝኾነ ነፋሪት ውግእ ድማ እዩ ናብ ዶባት ሩስያ ተፀጊዑ ካልእ ተወሳኺ ኩናት ንምኽፋት ኣብ ጫፍ ኮይኑ ክተኳትኽ ዝረአ ዘሎ ብርግፅ ኣብ ቅድሚ እዚ ኣዝዩ ዝተራቐቐ ናይ ውግእ መሳርሒ ኩናት ንምኽፋት ዝደፋፍእ ዓይነት ድራማ ክስራሕ ኣይክእልን እዩ ተተኻኢሉ እውን ቅድሚ ስጉምትታት ወይ ትእዛዛት ናብ ታሕተዋይ ኣሃዱታት ወይ እቲ ቀንዲ ኣብ ግንባራት ዝርከብ ተዋጋኢ ሰራዊት ምብፅሑ ብተደጋጋሚ ነቲ ውሳነ ክለሳታት ክግበረሉ እዩ ምሕፅንታታት ዝቐርብ ሓደሓደ ሓያላን ሃገራት ኣብ ዘይምልከተን ናይ ካልኦት ሃገራት ጉዳያት ብምእታው ኩናት ብምፍጣር መኽሰብ ንምግሓጥ ጥራሕ ዘይኮነ ዋላ እውን ነቲ ዘይክእልዎ ክዳፈሩ እዮም ዝረኣዩ ዘለዉ ናይ ዝእከይ ሓሳብ ግዳይ ዝኾነ ሃገራት ዒራቅ ሊብያ ሶርያ የመን ሩዋንዳ ኩባ ናይጀርያ ምጥቃስ ይከኣል ኣብ ዝኾነ ዕግርግርን ዘይምርድዳእን ዘለዎ ኩነታት ሰራቂ ወይ ኣብ ሕማቅ ግዜ መኽሰብ ክረክብ ዝደሊ ኣካል ወይ መንግስቲ ዝከኣሎ ንምግሓጥ ነቲ ህዝቢ ዝበልዕ ኩናት ከናውሕ ወይ ከደናጉዩ ክፈታተን ዝረአ ናይዚ ውፅኢት ድማ ካብ ኣብ ወተሃደራዊ ኢንዳስትሪ ዝፈሪ ኣፅዋራትን ካልእ መሳርሒታት ኩናትን ኣሜሪካን ካልኦት መሻርክታን ቢልዮናት ክሓፍሳ ይረኣያ እዚ ድማ ንዜጋታት እተን ሃገራት ብርክት ዝበለ ናይ ስራሕ ዕድላት ብምፍጣር ንቁጠበአን ይኹን ካልእ ምንቅስቃሳትን ሓይልን ድርዕን ክኾነን እዩ ዝረአ ንኣብነት ኣሜሪካ ነዚ ብሩስያ ተፈራሐ ኮይኑ ዝርከብ ኣብ መሬት ምብራቅ ኤውሮጳ ዓሪዱ ዝርከብ ነፋሪት ንምፍራይ ክሳብ 254,000 ዝኾኑ ዜጋታት ናይ ስራሕ ዕድል ክትፈጥረሎም እያ ትርያ ካናዳ ኣውስትራልያ ደቡብ ኮርያ ኔዘርላንድ ጃፓን ኖርዌይ እንግሊዝ ጥልያን እስራኤልን
ካልኦትን ነዚ መሳርሒ ኩናት ዝኾነ ተዋጋእ ነፋሪት ኣብ ኢደን ዘእተወ ሃገራት ከም ዝኾነ እዩ ዝንገር። እዚ ተፈሪሑ ዘሎ ክስተት ምስ ዝፍጠር እዞም ክልተ ሓደገኛታት ጀታት ንሓድ ሕዶም ብምጥፋእ ካልእ ሓዊ ክውልዑ ከም ዝኾኑ ብብዙሓት ክሳብ ሕጂ ክዝረበሉ ይስማዕ ኣሎ። ክቡራት ተኸታተልትና ንሎም ዝበልናዮ መደብ እዚ ነይሩ። ኣብ ቀጻሊ ብካልእ ትሕዝቶ ክሳብ ንራኸብ። ሰላም።